ሕርቃን፣ ካብ ሕርቃን ርሓቕ። ምኽንያቱ ልዕሊ ማንም ሰብ ንስኻ ኢኻ ክትጉዳእ። ንስኻ ትሓርቆ ንሰብ ሕርቃን እዩ። እቲ ስምዒት ግን ንዓኻ እዩ ሃሳዪ፣ ንማንም ኣይኮነን። ሓቅነት እንተለካ ኣይትሕረቕ፣ እንተ ተጋጊኻ ኸኣ ኣይትሕረቕ። ምኽንያቱ ተተጋጊኻ ክትእረም ኢኻ። ሓቅነት ተለካ ድማ ሓቂ ምውፅእ ስለ ዘይተርፎ ኣይትሕረቕ። ዓቕሊ ኣብ ስድራ ፍቕሪ እዩ። ዓቕሊ ኣብ ሰብ ክብረት እዩ። ዓቕሊ ምስ ነብስኻ ትብዓት እዩ። ዓቕሊ ምስ ኣምላኽካ ዓወት እዩ። ነዚ ኣሚንካ ዓቃል እምበር ሓራቕ ኣይትኹን። ብዛዕባ ዘሕለፍካዮ ሕማቕ ብዙሕ ነገር ክትዝክር ክትሓርቕ ኖ። ሓንሳብ ሕማቕ የሕሊፍካ ተማሂርካ ኣለኻ። ደጋጊምካ ተዘከርካዮ ንብዓት እዩ ዝስዕረካ። ምኽንያቱ ትጋገ፣ ትእረም፣ ትመሃር ከኣ። ብዛዕባ መጻኢ ብዙሕ ኣይትሕሰብ፣ ምኽንያቱ ብዙሕ ክትፈርሕ ኢኻ። ነዛ ዘለኻዮ ግዜ ግን ብሓጎስ፣ ብስኒት፣ ብዓቕሊ ሕለፋ እሞ ሽዑ ኩሉ ክበርሃልካ እዩ። ኣብ ህይወት ትፍተኖ ፈተና ኣይትሕረቐሉ፣ ንግዜኡ የዕርዕረካ፣ ደሓር ግን የበርትዓካ እዩ። ዘጋጥመካ ጸገም ወይ ክትስዕሮ ወይ ክስዕረካ እዩ። ኣብዚ ኢኻ ኸኣ ሕምቀትካ ወይ ትብዓትካ ተርእየሉ። ምልኩዓት ነገራት ኩሉ ግዜ ጥዑማት ኣይኮኑን፣ ግን እቶም ጥዑማት ነገራት ኩሉ ግዜ ምልኩዓት እዮም። ኣይትሕረቕ፣ ደይኮነለይ እውን ኣይትበል። ምኽንያቱ ኩሉ ነገር ጽቡቕ ክንሓስብ ኣለና። ትፈልጥ ዶ ንምንታይ ኣምላኽ ኣብ መንጎ ጻብዕትና ጋህ ዝበለ ቦታታት ፈጢሩ? ምኽንያቱ ናተይ ትብሎ ሰብ ወይ ናተይ ትብላ ሰብ ንሶም እንታይ የሕሊፎም ኣይትፈልጥን ኢኻ። ምኽንያቱ ሓሪቕካ ተውፅኦም ነገራት፣ ምኽንያቱ ትገብሮም ሓንሳብ ስኻ ደይትፈትሖም ነገራት ግዜ ስለ ዝፈትሖም ኩሉ ነገር ምስ ተረድኦም ክመፁኻ እዮም። ብድሕሪኻ ኮይኖም ምሕማዮም እውን ምኽንያት ኣለዎ። እቲ ብድሕሪ ሰብ ኮይኖም ክሓምዩ ግዜኦም ስለ ዘቃጸልዎ እዩ። ስምዒት ኮይኑ ቅድሚ ርእስኻ ምሕሳቡ ኣፍካን ተግባርካን። ሰላም፣ ከመይ ቀኒኹም? ስለቲ ትገብሩለይ ምትብባዕን ሳፖርትን ከየመስገንኩኹም ክሓልፍ ኣይደልን እየ። ከምቲ ኣነ ሞቲቬሽናል ቪድዮ ወይ ድማ መተባብዒ ኢለ ክሳብ ሕጂ ክዝርግሖ ዝጸናሕኩ ቪድዮታት ናትኩም ምትብባዕ እውን ስለ ዘይተፈለየኒ፣ thank you so much። ናይ ሎማዓንቲ ሒዘ ኣቕሪበ ዘለኹ ሓሳብ ድማ ብዛዕባ ኣርባዕተ ነጥብታት ኣብ ህይወትካ ክቆጻጸረኻ ደይብለን ነጥብታት እየን ማለት እዩ። እሰን ድማ እቲ ቀዳማይ ሕሉፍካ ክኸውን ከሎ፣ እቲ ካልኣይ ድማ ሓሳብን ፍርድን ናይ ሰብ እዩ። እቲ ሳልሳይ ኣንነት ኮይኑ፣ እቲ ራብዓይ ድማ ገንዘብ ማለት እዩ። ናይዘን ኣርባዕተ ነጥብታት በብሓደ ክንርእየን ኢና። እቲ ቀዳማይ ሕሉፍ እዩ። ሕሉፍ እንዳዘከርካ ሓጎስ የለን። ሕሉፍ ክትዝክር ናይ ሎሚ ግዜ እንተቃጸልካ ኣብቲ ናይ ሕሉፍ እስር ቤት ኢኻ ክትነብር። ሕሉፍካ ብዙሕ ክኸውን ይኽእል እዩ፣ ግን ሕሉፍ ክዕረ ወይ ክምለስ ኣይክእልን እዩ። ብርሃን መጻኢ ተሰሚዕካ፣ ሓሪቕካ፣ ማሪርካ ርኢካ እየ ተጋጊኻ። ካብ ህይወትካ ክርሕቁ ምስ ዝደልዩ ሕራይ ኢልካ ፋንዎም። ጽንሑ ከይትገድፉኒ ኢልካዮም ክጸንሑ ስለ ዘይክእሉ። ኣብ ህይወትካ ኣብ ጸገምካ፣ ኣብ ራህዋኻ፣ ኣብ ጌጋኻ ኣብ ትትእረመሉ፣ ኣብ ህይወትካ ጽቡቕ ነገራት ወላ ይግበሩልካ፣ ወላ እውን ኣብቲ ዝደለኻዮ ምሳኻ ነይሮም ክኾኑ ይኽእሉ እዮም። ኣሚንካ ዝነገርካዮም ምስጢርካ፣ ደካፈልካዮም ህይወትካ፣ ድኸፈትካሎም ማዕጾ ልብኻ፣ ኩሉ ኾንቶ ምስ ዝኸውን ከይትሓርቕ። እቲ ምስጢርካ ምስጢር ኢልካ ድሰመኻዮ ባዕልኻ ደይዓቀብካዮ መን ክዕቅበልካ ትጽበይ? እኒኹም፣ ናይ ሎማዓንቲ ሒዘዮ ቀሪበ ዘለኹ ሓሳብ ብዛዕባ ቃል እዩ። ተውፅኦም ቃላት ማዕረ ክንደይ ሓይሊ ኣለዎም? ቃል ሓያል እዩ። ተውፅኦም ቃላት ወይ ህይወት ወይ ድማ ሞት። ሓደ ሞት ጥራይ ኣይኮነን ዘሎ እኮ። ብሕልናን ብተስፋን ሞት እውን ኣሎ። ካብ መልሓስካ ብዝወፅእ ቃል ወይ ክትደክም ወይ ድማ ክትብርትዕ ትኽእል ኢኻ። ቃል ሓያል እኮ። ኣምላኽ ከመይ ገይሩ ድዩ ንዓለም ፈጢርዋ? ይኹን ምስ በለ ዶ ኣይኮነን ኮይኑ? ይኹን ምስ በሎ ዶ ኣይኮነን ኮይኑ? ይኹን ምስ በለ እንዲ ኩሉ ነገር ኮይኑ። ራእይዎ እሞ ማዕረ ክንደይ ቃል ሓይሊ ኣለዎ። ኣነ ድኹም እየ፣ ኣነ ነዚ ክእሎን እየ፣ ኣነ ዓቕሚ የብለይን እንተ ደኣ ትብል ትኾንካ፣ ዓቕሚ የብልካን፣ ድኹም ኢኻ። ምኽንያቱ ንስኻ ኣብቶም ካብ ኣፍካ ዘውፅኦም ቃላት ኢኻ ትነብር። ኣነ ብርቱዕ እየ፣ ኣነ ይኽእሎ እየ፣ ኣነ ሓያል እየ እንተ ደኣ ትብል ትኾንካ ግን ንዓኻ ምሰል። ከምዚ እስከ በሎም ነቶም ንነብስኻ ዘይኮነስ ዘይንስኻ መሲልካ ንዕኦም ክትመስል ዝደልዩኻ። ኣነ ኣነ እየ በሎም፣ ካልእ ኣይኮንኩን። ወላ እውን ኣይከውንን እየ። ንማንም ክብል ኣይቅየርን እየ። ሓንቲ ጨጉሪ ርእሲ ካብ ጨጉሪ ኣየጉድልን እየ። ብሉጽ ኣይኮንኩን፣ ግን ይጽዕር ኣለኹ ብህይወተይ። ኣነ ኣነ እየ በሎም። ኣነ እቲ ንስኹም ትሓስቡኒ ወይ እቲ ንስኻ ወይ ንስኺ ክኸውን ትደልዩኒ ኣይኮንኩን። ኣነ ኣነ እየ። ኣነ እየ ክኸውን ዝደሊ። ኣነ ባዕለይ ተዝሓስብ ክልተ ሰብ እዩ ይድብል ማለት እዩ። ብዙሕ ዓይነት ብዛዕባ ብዙሕ ዓይነት ኣርእስትታት ክነግረኩም እየ። ንስኹም ኮላይ ካብኡ ትደድልየኩም እንዳተቐበልኩም ትኸዱ ማለት እዩ። እቲ ቀዳማይ ጥዑም ህይወት ክነብር ዘይደሊ የለን። ሕጂ ወላ ንስኻ ወላ ንስኺ ትደልይዎ ኢኹም። እቲ ዘሕዝነኒ ግን ምሳና ከሎስ ንደልዮ። ሓደ ምስ ኢንተርነት ብጣዕሚ ኣዳፕት ወይ ነብሱ በቃ ከምዚ ተቋጻጺርዎ እቲ ኢንተርነት ነይሩ ንሓደ ሰብ ማለት እዩ። ካብኡ ሓደ ይርእዮ እሞ በቃ ብጣዕሚ ሓዚኑ በቃ እምቧ እዚስ እንታይ እዩ ክኸውን ኢሉ ብዙሕ ሓሳብ ድሕሪ ክስታይ ምግባሩ ከይዱ እንታይ ይብሎ፣ ብጀካ እዚ ህይወት እዚ ናይ ኢንተርነት ዘለኻዮ፣ ብጀካ እዚ ሙሉእ መዓልቲ ሓድሽ ድመፀ ሰርች ክትብል ትውዕል ዘለኻሲ ካልእ ሓድሽ ህይወት ኣሎ፣ ጥዑም ህይወት ኣሎ ኢልዎ ማለት እዩ። ካብኡ እቲ ወዲ ጽን ኢሉ ሰሚዕዎ በቲ ኢንተርነት እንዳተጠቀመ እንታይ ኢልዎ፣ እታ ሊንክ እባ ስደደለይ ኢልዎ። ረኣይዎ ማዕረ ክንደይ እዚ ሰብ እዚ ኣዳፕት ገይሩ ጸኒሑ ኣብ ኢንተርነት ሲ ነቲ ጥዑም ህይወት ምስ ተላዕለ ግን እቲ ሊንክ እባ ስደደለይ ኢልዎ። እቲ ወዲ ኸዓ ናይ ካልእ እኮ ቸክ ክትገብር ዳወዓልካስ ንዕኡ ባዕልኻ ቸክ ግበሮ ኢልዎ ማለት እዩ። ሰላም ንህይወትካ ባዕልኻ ተምጽኣ፣ ባዕልኻ ኸዓ ተህድማ። ሰብ ኣብ ህይወትካ መንገዲ ክኸፍተልካ ይኽእል እዩ። ምኽንያቱ ማንም ሰብ ኣብ ህይወትና ዝኣቱ ኣጋጣሚ ኣይኮነን፣ ኣብ ህይወትና ታሪኽ ስለ ዘለዎም እዩ። ወይ ይምህሩኻ ወይ ይጠቕሙኻ። ሓንቲ ኣብ ርእስኹም ከተእትውዋ ከተእምንዋ ዝደልየኩም ግን እቲ ዘይቀትል ይምህር እዩ። እቲ ዘይቀትልሲ ይምህር። ስለዚ ኸዓ ክልተ ነገር ኣብ ርእስናስ ክልተ ነገር ተቐቢልና ንጽናሕ። ንኣብነት ሓደ ሰብ ኣብ ህይወትካ ወይ ኣብ ህይወትኪ ኣትዉ፣ ኣብዛ ርእስኻ ግን ወይ ኣብዛ ርእስኺ ሓንቲ ነገር ኣቐምጥ። ናጽነት ትህባ፣ ባዕልኻ ናጽነት ተህድማ። እቲ ናጽነት ምስ መን ኣሎ? ምሳኻ ኣሎ። ኣበይ ኣሎ? ኣብ ውሽጥኻ። መዓስ ይፍጠር? በየን ወገን? ኣብ ውሽጥኻ። መዓስ ይወጽእ? ምስ ኣስተውዓልካ። መዓስ ተህድሞ? ነብስኻ ምስ ኣሰርካ። መዓስ ትፈትሖ? ክልተ ሰብ ምስ ኮንካ። ብምንታይ ክልተ ሰብ ክትከውን ትኽእል? በተሓሳስባኻ። እንታይ ከመይ ኣተሓሳስባ? ሰብ ሓደ እዩ፣ ሓደ ኣካል ኣለዎ፣ ግን ነዛ ኣካሉ ኣብ ብዙሕ ነገር የዋፍራ። ሓንቲ ኢዱ ኣብ ስርሑ፣ ሓንቲ ኢዱ ኣብ ውላዱ፣ ሓንቲ ዓይኑ ብህይወት፣ ሓንቲ ዓይኑ ኣብ ዓለም። ነዛ ሓንቲ ነብስሲ ኣብ ክንደይ ነገራት መቒልዋ ኣሎ። እዋ እሱ እዩ ተሓያል። ኣይትጽልእዎ። ከምዚ ዓይነት ህይወት ዘለኩም ኣይትጽልእዎ። ንስኹም ኢኹም እቲ ዝሓየልኩም። ሓንቲ ሰኸም ኣብ ብዙሓት ክትስከምዋ ከለዉ ንሓደ በይኑ ክስከማ ከሎ በበይኑ እዩ። እቲ ሓደ ክስከሞ ከላ ብጣዕሚ እዩ ከቢድ። እቶም ብዙሓት ግን ኣብኦም ፎካስ እዮም። ሓያል ኢኻ፣ ሓያል እውን ኩን። ነቲ ጓሓፍ ዘይምልከቶ ሓንጎልካ ካብ ክርዳድ ፈጺሙ ዝረሓቐ ስርናይ ዝሰነቐ ጥዑም እምበር ክፉእ ዘይግንፍል ርእስኻ ተኸናኺንካ ሓዞ። ሰብ ዘይጎድእ ቃላትካ። ምኽንያቱ እቶም ናነብስኻ ገዲፍካ ንዕኦም ክትመስል ዘይንስኻ ክትመስል ዝደልዩኻ እውን ንነብሱ ዝመስል ሰብ እዮም ዝፈትዉ። ንዓኻ እሞ ምሰል፣ ክትከብር ኢኻ ሽዑ።